ዞባ ሻምብቆ ሓንቲ ካብተን ኣብ ዞባ ጋሽ ባርካ ዝርከባ 16 ኡሳን ዞባታት እያ ልዕሊ 2229 ተርቢዒት ኪሎሜትር ስፍሓት እትውንን ንኡስ ዞባ ሻምብቆ ካብ ጽፍሒ ባሕሪ ናይ 924 ሜትር ብርኽ ኣለዋ 16 መምሕዳራትን 2 ሓውሲ ከተማታትን ዝሓቆፈት ንኡስ ዞባ ድማ እያ ብዝሒ ህዝቢ ንኡስ ዞባ ሻምብቆ 58,000 ዝበጽሕ ኮይኑ በብሄራት ትግርኛ ሳሆ ኩናማ ናራን ትግረን ዝቆመዩ ንኡስ ዞባ ሻምብቆ በደቡባዊ ምብራቅ ምስ ንኡስ ዞባ ሞልቂ በሰሜናዊ ምብራቅ ምስ ሞጎሎን መንሱራን በሰሜንን ሰሜናዊ ምዕራብን ምስ ንኡስ ዞባ ባረንቱ በምዕራብ ምስ ላዕላይ ጋሽ በደቡብ ከዓ ምስ ኢትዮጵያ ትዳወብ ዞባ ሻምብቆ ከም አካልታ በመሶብ ኤርትራ ትፍለጥ ዞባ ጋሽ ባርካ ሰፊሕን ልሙዕን ናይ ሕርሻ መሬት እትውንን ኣብ ርእሲ እዚ ተቆዳሲት ሩባ ጋሽ ብምዃና ኣብ ሕርሻዊ እተታውነት ልዑል ግደ ዘለዋ እዩ ዝበዝሐ ክፋል ህዝቢ ንኡስ ዞባ ሻምብቆ ብሕርሻን መጓሰን ዝነባበር ኮይኑ ገለ ክፋል ብንግዲ ሸቐጥን ኣገልግሎታትን ዝነባበር ይርከቦ ኣብቲ ቁጠባ ተሪእና ሰፊሕ ናይ ሕርሻ ቦታታት ኣለና ወላ ኻዩ ሰፊሕ ኣብቲ ናይ ክራማት ከዓ ማሸላ ብልቱግ ዝርኡ እቶም ናይ ቅብእ ዘራእቲ ዝበሃሉ ስምስሙን ኣካልናቱ ኮይኑ እቲ ሓረስቶት ዕለታዊ መነባብሮኦም ዝመርሕሉ ብኻልእ መገዲ ተሪእና ኸ እቲ ጋሽ ብማእኸል ሰንጢቑ ስለ ዝሓልፍ ከምቲ ዝድለ ኣድማዕቲ ዝኾነ ስራሓት ተኻይዶም ኢልካ እኳ ክዝረብ ዘይከኣል ተኾነ ጀራዲሞን ኣለዉ ኣሕምልቲ ኣለዉ ከም ኮሚደረ ሽጉርቲ ካልእ ቆስጣ ሰላጣ እውን ይዝርኦም ማለት እዩ ጋሽ ከም ዝብሎ ዘለኹ ሰንጢቖም ስለ ዝሓልፍ ከዓ እቲ ናይ ማይ ፀገም ዝበሃል ነገራት የብሉን ስለዚ ብሕርሻ ጥሪትን መጓሰን ማለት እዩ እቲ ድሓን እቶትን ፍርያም ቦታን ዘለዎ ንኡስ ዞባ ኢልና ክንዛረበሉ ንኽእል ማለት እዩ ስለዚ እቲ ጋሽ ሰንጢቆ ስለ ዝሓልፍ ናይ ትሕተ ባይታዊ ማይ ፀገም ስለ ዘይብሉ ብዝተፀንዐ መንገዲ እንተደኣ ነቲ ቦታታት ከተልምዖ ክኢልካ ነዚ ዞባ ጥራሕ ዘይኮነስ ኩሉ እውን ክኸይድ ዝኽእል ናይ ምፍራይ ዓቕሚ ዘለዎ መሬት ዘለዎ ንኡስ ዞባ እዩ ንህዝቢ ኣድለይቲ ካብ ዝኾኑ ማሕበራዊ ኣገልግሎታት ከም ትምህርቲ ማእከል ጥዕና ቀረብ ዝስተ ማይን መጓዓዝያን ዘወሓሰት ንኡስ ዞባ ሻምብቆ 4 መደበራት ጥዕና ሓንቲ ማእከል ጥዕና ከምኡውን 38 ናይ ኣጋር ሓኻይም ይርከብዋ ኣብ መዳይ ትምህርቲ እዛ ንኡስ ዞባ በፂሓቶ ትርከብ ምዕባለ ብዝምልከት ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ክገልጽ እንከሎ ምናልባት ከም ጽቡቕ ነገር ዝግለጽ ኣብዚ ዓመት እዚ ኣብ ከባቢ ናይ ዓዲ ማዕለን ብናይ እዚ ምዕራብ ምን ትህዝብን ዝተሰርሐ ሓደ ባእታ ቤት ትምህርቲ ነይሩ ምስ ሰፊሕ ዝኾነ ወይ ገዚፍ ዝኾነ ጉልበት ፈሲስዎ ንኣገልግሎት ቅርብ ስለ ዝኾነ እቲ መባእታ ናብ ማእከላይ ደረጃ ከም ዝዓቢ ተገይሩ ማለት እዩ ካልእ ኣብ ብሽኳ ካብ እቶም ናይ ካልኣይ ደረጃ ዝሓለፉ ካብ ታሽዓይ ክፍልን ድሓር ኣብ ሻምብቆ እዮም ድመሃሩ ነይሮም ኣብዚ ዓመት እዚ ግን እቲ ህዝቢ ተወዲቡ 400,000 ናቕፋ ወፃኢ ብምግባር ተወሰብቲ ክፍልታት ገይሩ ንስራሕ ቁርብ ስለ ዝገበሮ መንግስቲ ከዓ ነቲ ኣበርክቶኦም ኣብ ግምት ብምእታው ናይ ካልኣይ ደረጃ እውን ከምዚ ክፈተሎም ተገይሩ ስለዚ ኣብ ዝሓለፈ ዓመት ሓንቲ ዝነበረት ኣብዚ ዓመት ዝምሕር ኮይኑ ኣብ ዝሓለፈ ዓመት ማለት 2023-24 ክልተ ናይ ካልኣይ ደረጃ ኣብያተ ትምህርቲ ኣለዋና ማለት እዩ ብኣጠቓላሊ ግን ዳርጋ ቤት ትምህርቲ ዘይብላ ምሕዳር ከባቢታት የለን ኣብቲ ናይ ትሕተ ቅርፂ ተኮይኑ ተመሳሳሊ ኾኑ ማለት እዩ ንነፍሲ ወከፍ ምምሕዳር ከባቢ ማኪና ተኣትወያ ካልእ ዓቢ መስመር እዩ እቲ መንግስቲ ብኩባንያ ህንፃ ወዲ ዝተተሓዘ ዓቢ መስመር መንደፈራ ጋሽ ባርካ ሰንጢቕ ተሓልፍ ካብ ብሽኳ ክሳብ እዚ ናይ ባሮንት ዘሎ እንታይ ኮይኑ ብዘመናዊ ዝኾነ ህንፃ
ስራሕ ተጀሚርት ስራሕ እውን ቅጽል ኣሎ ትጎደሎም በብግዚኡ እንደርና ተማልአ ኸይድ ስለ ዘሎ ናይ ጽርግያ ጸገማቱ መንግስቲ ብዓቢ ሒዝዎ ኣሎ ማለት እዩ ኣብ ንኡስ ዞባ ሻምብቆ ምስ ከተማ ባረንቱ ዝተኣሳሰር ኣብ ቢንቢና ብሽኳ ሻምብቆ ቀረብ ኤሌክትሪክ ካብ ዝረኽባ ከባቢታት እየን ቀረብ ጽሩይ ዝተማይ እውን ኣብ ዝተፍሐ ከባቢታት ንኡስ ዞባ ካብ ዝተዋሕሰ ማሕበራዊ ኣገልግሎት እዩ ኣብቲ ናይ መጓዓዝያ እቲ መራኸቢታት ዳርጋ ኣብ ኩሉ እቲ ኣብ ገለ ከባቢታት ምናልባት ዕሙቕ ዝበለ እንተደይኮይኑ ዳርጋ እቲ ናይ ቴሌፎን ኣገልግሎት ኣሎ እቲ ናይ ሞባይል ኮይኑ ኣብ ኩሉ ኣሎ ስለዚ ተጠቀምቲ ናይቲ ፀጋ ናይቲ ሃገር ኢና ማለት እዩ እቲ ናይ መጓዓዝያ ምክንያት ዕግብን ካልእ ኣርእስቲ ኮይኑ ካብ ኣስመራ ንሻምብቆ ትመጽእ ሓንቲ ሓራት ኣላ ኣብ ሰሙን ክልተ ግዜ ትመጽእ ማለት እዩ ሰሉስ መጽያ ረቡዕ ትምለስ ዓርቢ መጽያ ኸ ሰንበት ትምለስ ማለት እዩ ስለዚ እቲ መስመርቲ ኮይኑ ካብ ኣስመራ ተበጊሱ ንሻምብቆ እቲ ንኡስ ዞባና ጥራሕ ዘይኮነስ ናብቲ መንገዲ ዘለዋ ካልኦት ንኡሳን ዞባታትን ዋላ ናይ ዞባ ደቡብ ክሳብ እዚ ናይ በዓል ማይ ድማ ዘሎ ተገልገልቲ ማለት እዩ ካልኣይ እውን እዚ ናይ ባድማ ባሮንቱ እውን ኣሎ ኣብኡ ናይ ባድመ ጥራሕ ዘይኮነስ ባድመ ኣሎ ዓዲ ማእለል ግርሜ ሸሃተ ዝበሃል ኣብቲ ማእከል መስመር ዘለዋ ናና ናይ ምሕዳር ከባቢታትና እውን ተጠቀምቲ ናይቲ ኣገልግሎት ስሩዕ መዓልታዊ ኣሎ ማለት እዩ እቲ ከም ሳልሳይ ካብ ባሮንቱ ንሻምብቆ ትመላለስ ሓራት ኣላ ግን ስሩዕ ኢልካ ክዝረብ ድከኣል ኣይኮነን ሓደ ቴክኒካዊ ፀገማት ኣሎ ምስቲ መጓዓዝያ ሓራት ምዝራብ እናተገብረ ግን ፍታሕ ዝግበረሉ እዩ ከም መደብ ግን ኮሚታት ናይ ኣገልግሎት ክትህብ ዝተመደበት ሓራት ኣላ ከምኡ ንጥፈታት ምዕቃብ ማይን ሓመድን ሓፈሻዊ እቶታውነት ሕርሻ ንምብራኽን ከባቢ ንምቕያርን ብንኡስ ዞባ ሻምብቆ ብፍሉይ ካብ ስራሓሎም ዘለው ዝዓበዩ ልምዓታዊ መደባት እዮም ነዚ ዕማም ዝኸውን ምግባር ህዝቢ ንኡስ ዞባ ብጋንታታት ማእቶት ተወዳዲቡ ብኣልያ ኣማሓደርትን ደገፍ ህዝባዊ ሰራዊትን ኣብ ቀጻሊ ንጥፈታት ተጸሚዱ ይርከብ ካልእቲ ናይ ምስልም ዓድ ተኣሳሰር እዚ ናይ ምትካል ናይ ኣግራብ ይፍተኒ ግን ክሊማ እውን ሓጋዝ ይኮነን ሓቂ ንምዝራብ መደብና እውን ኣብቲ ምትካል ዘይኮነስ ኣብቲ ምሕዛእ ኣተኪርና ክንከይድ እቲ ምስቲ ምሕዳር ከባቢታትን ካልኦት ዝምልከቶም ኣካላትን ምዝራብ ዝግበር ዘሎ መፅእ ግዜ ተኮይኑ ኣብያተ ትምህርቲ ንመነፃ መደባት ኣሎ ብህዝቢ ኣብ ማይላምን ኣብ ዓምቦርን ሓንቲ ቤት ትምህርቲ ናይ ሓደ ቤት ትምህርቲ ናይ ምስራሕ መደብ ኣሎ ድሮውን ብተበግሶ ናይቲ ህዝቢ መሰረት ተቋዒቱ ውስታይ ተገብርዎ ኣሎ ብመንግስቲ እውን ኣብ ቢንቢና ኣብ ሸሃቴ ከዓ መዋእለ ህፃናት ምስራሕ እውን መደባት ኣሎ ምናልባት ባጀት ፀዲቑ ይጀመር ኣብ ዝበሃለሉ እዋን ኮይና ኩላና ብሓባር ንርአ ማለት እዩ ካልኦት ንቡር ማለት እዩ ከምዚ መፅናዕታት ዝተካየደሎም ኣለዉ እዞም ናይ ልምዓታዊ መደባት ናይ ኣብ ርስቲ ናይ ማይ ንሓመድን ምዕቃብ እዞም መጠነ ንኡስ ዲጋታት ንምስራሕ እውን መፅናዕቲ ዝቐረበ ኣሎ ኣብ መወዳእታ ፀዲቑ ይጀመር ክሳብ ዘይተባሃለ ግን ከም ውድእ ጌርካ ክትዛረበሉ ዝከኣል ኣይኮነን ብሓፈሽኡ ግን ከምኡ ዓይነት ምንቅስቃሳት ይግበር እዩ ማለት እዩ ንኡስ ዞባ ሻምብቆ ኪኖቲ ዘለዋ ማሕበራዊ ኣገልግሎታት ንነበርቲ ይኹን ንገያሻይ ዘእንግዱ ኣስታት 111 ዝተፈላለዩ ወሃብቲ ኣገልግሎት ይርከብዎ ብክፍሊ ንግድን ኢንዱስትሪን ከምኡውን ምምሕዳር ጽፉፍ ቁጥጥር እናተገብረን ድማ ንጥፈታተን የሰላስላ እተን ኩለን ኣብያተ ፅሕፈታት ኮይነን ኣብ ውሽጢ እዚ ንእዞ ዳርጋ ድበዝሓ ኣለዋ ምምሕዳር ኣሎ ብዓብዪ ማለት እዩ ጥዕና ኣሎ ትምህርቲ ኣሎ ዕየን ማሕበራዊ ድሕነትን መጓዓዝያ ምድሪ ኣሎ ኣታ ውሽጢ ሃገር ኣሎ ቤት ፍርዲ ኣሎ ቤት ፅሕፈት ኣኽባር ሕጊ ኣሎ ናርጋ ኩለን ተን መንግስታ ፖሊስ ኣሎ ብዓብዪ ማለት እዩ እቲ ውሽጣዊ ፀጥታ ኣሎ እቲ ህዝባዊ ሰራዊት ካብ ብዓብዪ ኣሎ ማለት እዩ ነቲ ፀጥታ ኩነታት ናይቲ ከባቢ ዝከታተል
دارجا بدرجة خم قرصسي زيلو عن المحبرات الله عبي بيت صحفة تقدف الله ناي حمادي الله ناي حماماتي الله محافشو الله إذن تكالازي أثن محرلهم كنا ببجزيو تتحيز مثلا مدب مأكولي أو تنزوا مثلا بحوار كوين كارة بحري تقينا زرقي خاون كنت سرق بهار اليوم عليه توعيت كايد خيات من ذات مال الآخر حوس ختما شنبقو سلامن تنعاتن بزبهالا من محدارات كباب زقمت كوينا شحنشعة ميتن تسعان أربعتن سدرابيتات تحقف إذا حوس ختما كابو هابتي أقلقلوتاتن أبات صحفتاتن كالق توسختين فتاتن بزرخبو أتاوتات يكايد أتاويتات نايزي حوس ختما كمتن كلن من محدار حوس ختما من أتاويتن كاب قبري مريت كخون كله قبر عسر الله كاب أقول قلت نايتي بيس حد كاب زين كلتن محدار كابيتات زمس أقول قلت نهبو زخفل كفليتات أقول قلت بيس حد كاب الله كاب عداقة خبتن تلي بقيعن كاب قبري كارو حجي بتي من الزخونتات حجي تطويل الله حجي تطويل لمر كابتي فقادات ناي نقدي زي حدثن حدش فقاد زحتون كاب فرشة عداقة مال كاب زي درار إلتن نايزن سقما درار إلتن نورا بيلنا عداقة فرشين هذا كاب زخا نوسك كف تقلقالي كفلي تاسل زول خاو أتاوي تاتالله خال كاب ناي كرز بزي بتسنة إذا مسا بارون في مسا ويستفعل عليه خاب قاش بار كاب بزي حلفانا بعل ما يدمان ولا من دفران ولا بزيارن اسمرا هذا نوسك أو زمساسعين زمسين دسعنا مكان كا كرزنا خفلن كال أبجزي كرامات أتي أكل زرعتي وحسن خون تباهيلو زرع وزق كابتن زرع زخفل كفليتات كا كابتن زتزرع تريد زخفل كفليتات على زيت من شاء تويتات نايز خاتمه روبا غاش نزنو زواتو غوز غيزو يزحلف ازي مستسوح مريت تدميرو زعبيت اقا نايشان بقو كسميو زخليو نحناس نفسنا غيلناس نخالطكم كون زقبعنا تي حملتي فريتات كنت تزدله تبهلسي جانا تعري قالس زدليو الله خاطن دققتني حملتي عتر ود عتر حليف كاسي قال ان حقوينا نفسنا غيلنا نتن قالوت كان غورو زقبعنا جانا مستزبي تعرين قالس زدلي نغرات الله حدث له صقانا كن اخول دخونه تحت بايتاو ما يالو سوح دخونه ني حرشا مريت الله زت امامنان وحسنت بدلو منقدي قصر بللن طريتون الله بحفشوت صقانا نروان زي ولاكالا نوزو باشان بقو اب غزي برتاو قالسي كم دجن كوينوم زغلغلو زنبرو بوتاتات يركبوا ابت اوان استفلالين تفتات زكايدلو زنبرن حزب زخبابون كبير واغا زخفللو مخانو ينقر دحرنا صنت نزمصو وراراتون بحبو زمكته حزبيو تالو لاوت مريت نا ايرترا بادمه ابتحتي اب حمبرتنا يزنو زوبا يادلا سلازي تي مسمريت اساسيروم دي مسمطرارات اساسيروم ززورو مريت عصيدوم زطريون طريت زميتوم زهانصو ابايته تخينا معنيوم قداي دخونه نزوا تخينو زواي مالت سم زغوربابته دلا نسان زواتاتني ግን ኢዲ ሃበን ዝያዳ ነዲሩ ጸላአቱ ክምክተል ኮይናን ሰብአይ ኩን ሰበይቲ እጅጉ ሰብሲቡ ጸላአቱ ንክምክት ዋጋ ዝኸፈለ ዝቢኻ ዞባ ድፍለየሉ ካብተን ካልኦቱን ሓደ እታ ኣብ ወርሒ ጉንቦት 1998 እቲ ናይ ቅንጸላ ኣብ ልዕልተም 8 ኣባላት ናይ أبالات حيلتات مكلخال استخدمنا الزواون أو جزء الزوازع قوم سلطة خنقة أبزي نايكل تشحن 23 ملعال حمد سمعتاتون كوش تزن الزواي زواجش باركال إلى غير مالتي تخالد تغينو ويانا في تقتيمو
ለውጥ ከም ደይ ምስ ፈለጠ እቲ መቃብር ሓርበኛታት ኣብዚ ሕጂ ሪኢኹሞ ዘለኹም ኣብኡ ኣስከሬን ሳንዱቅ ክወስዱ ኣስከሬንና እንድሕር ኮይኑ ከዓ ምስኦም ዝተቃለስሉ ንዕዘባ እውን እዩ ኣስከሬን ናይ ሰማዕታትና ጉሒፎም ሳንዱቅ ተሰኪሞም ዝኸድሉ ንዕዘባ እውን ሓደ እዚ ማለት እዩ